ብሂል ቀዳሞት ጥዕና ሃበልና ከመይቀኒ ኻትኩም ንሎሚ ናብ ዘዳለናይ ትሕዝቶን ሰግር ኣለና ሃየ ኣቓልቦኹም ናባና ይኹን ሰናይ ምክትታል ሓጢያትን ንብረትን ተዋህላላይ ሕለ ዝበልዎስ ተስካር ሓማቱ ይሓሊ ሕሱም ሰጓጓይ ኣብ ግልጽ የብጽሕ ሕፍረት ዘይብሉ ጥሜት ኣብ ወርሒ ሕዳር ይመጽእ ምኽሪ ድሕሪ ግብሪ ፍረነ የፍሪ ምዕዶን ዝሰምዑ እምባን ዝጸንዑ ከይመጻና ተጀሃርና ከይተመሃርና ተመራመርና ዕጫ ይዓርቕ እምበር ኣይፈርድን ዘለዎ ይሃብካ ዝሰምዐንከ ይንገርካ ዘልቅሰሉ ዘይብሉ ዓልቂሱሞ ተባዕሉ ዘሎ ይበዝሕ ትብል መጥሓን ቀውዒ ናብዛ ትስዕብ ሓጻር ዛንታ ክንሓልፍ ሓደ እዋን ባሕሪ ነጋሲ ቶምቦሳ ናይታ ሓምባር በዓል ትኹል ክርእይዎም ቢሎም ናብ ገዝኦም ከዱ ኣይታ ሓምባር ድማ በእርጋን ተሰኒፎም ኣብ ኣፍ ደገ ገዝኦም ፀሓይ ክጽለዉ ጸንሕዎም ሰላምታ ድሕሪ ምልዋጥ ድማ ኣይታ ሓምባር በልካም መጻኻስ ምእንቲ ክሰምዓካ ቅድሚ ሞተይ እንደልቅሰለይ በልዎ ባሕሪ ነጋሲ ቶምቦሳ ንሕቶኦም ተቐቢሎም ከምዚ ቢሎም ኣልቀስሎም ጐይታ ኽልተ መረቢኻ ጐይታ ሓይሓይ ጐይታ ሩባ ጸዲኢኻ ጐይታ ሓይሓይ ስዋኻ ምህከይ ቀዳሓይ ጮማኻ ምህከይ ጠባሓይ ጻሕድታትካ ምህከይ ጸባሓይ ዓንታ ጐይታ ኽልተ መረቢኻ ጐይታ ሓይሓይ ዓልቢንካ ኣብ ጎቦ ገናሓይ ወጨፎኻ ኣብ ጎቦ ገናሓይ ዓንታ ጐነቕዶ ወጊኡ ወለሓይ ኣብ ደንበ ወዓልካ ብፀሓይ ቈልዑ ግዳይ ገደፍካን ሰብድሃይ ከም ከበሮኻ ወዓልካ ብፀሓይ ሎሚ ኢኻ ትደሊ በፀሓይ ናብዘን ስዕባ ብሂላት ክንሰገር ኣቦ ዝሓዞ ውላድ ይወርሶ ኢድ ዝሓዞ ኢድ ይጐርሶ ዝወለደ ይልሕስ ዝበደለ ይኽሕስ ባዕሉ ዝኣመነ ምስክር ነይደሊ ብስሩ ዝማህመነ ምሳራ ይደሊ ኣሚኖም ይምግቱ ረጊጾም ይሽምቱ ገባር መጋብርቱ ንድጉሪ መፋግእቱ ማሰል መልቀስን ኣብቲ ቁኖይቱ ጥራሕ ደይኮነ ኣብ ሰማዕቱ ዝሕድሮ ጦብላሕታ ቀሊል ኣይኮነን ሓደ እዋን እዩ ኣቶ ኣርኣያ ተላዮም ዝበሃሉ ከንሱ ዓዶም ኣብ ዓደ ኮታቶም ቤት ሸማዕቲ ዝበሃል ዓዲ ዓበይሞ ዕድሜኦም ንመርዓ ምስ ኣኸለ ድማ ኣብኡ መርዓ ተገብረሎም ኣብቲ መርዓ ድማ ማሰኛ ነበሩሞ እቶም ማሰኛ ሙሉ መዓልቲ ንንዳ ኮታቶም ጥራይ ክውድሱ መሰምዑ ኣቶ ረኣያ ኣቦታተይ ዘይተላዕሉ ኢሎም በዚ ተቆጢዖም መርዓዊ ኾንሶም ብድድ ኢሎም ማእሰስ ክታማስዕ በሉሞ ኩሉ ትዕዱም ብስምባዴ ዓይኒ ፈጠጥ ኢሉ ጠመቶም መርዓዊ ምዃኖም ገሪምዎ ኣቶ ረኣያ ድማ ሶዶ ስለ ዘይተባህሉ ደጊሞም አንተማስ እንደተማስ በሉሞ ሶዶ ምስበልዎም ዓደ ኮታተይ ስምዑን ጽንበሉ አዝማሰኛ ክንደ ይኸፍእ ግብሩ ንንዳ ኮታተይ ጥራየ ወድስ ንንዳቦ ያግሊሉ አንቱም ዕድማትከ ስቁዲኹም ትብሉ
በልክ ነግረካ እንዳቦይ ብስሩ ወድ ተላ ዘይትብል ወርቅ ዝመንበሩ ወድ ትኩ ዘይትብል ወርቅ ዝመንበሩ አንታ ወድ ክንፈ ዘይትብል ወርቅ ዝመንበሩ ወድ ጎይቶም ዘይትብል ወርቅ ዝመንበሩ ወድ ወለ ገብርኤል ዘይትብል ወርቅ ዝመንበሩ ቆልዓ ገብራይ ዘይትብል ወርቅ ዝመንበሩ በጌሓቱ በረኻ ዝወፍሩ ተቃለጢሞም ተጋጢሞም ጸላእቶም ዝስዕሩ ተሰኪሞም ካብ ውሕጅ ዘስጉሩ በአልጽሞም አንበሳ ዘግሩሩ ነብሶም ገዲፎም ነጋሻ ዘድሩሩ ቆልዓ መንደፈራ ዓረት ዘይትብል ብጥቅልሉ ቆልዓ መንደፈራ ዓረት ዘይምሖስሩ አንታ ቆልዓ ጋሌለ ዘይትብል ብጥቅልሉ አቦታተ ይስበል በሰጋርዮም ዘሩ ኤሎም ነቀፌታው ዓይኒ ነዚ ማሰኛ ማሰይሎም ሙስወድኡ ወየቡዝ ወዓለ ማሰኛ ድማ ሰንቢዱ ማሰ በለ ካላእት ኮሰፎ ተኸሲፍና ሩኢ ወዲ ቆልዓ መንደፈራ ዓረት እንዲኻ ህጡር ዓዲ ዕፉን ጀራዲን ዓዲ በራ ዓዲ ሓፊሶም ዝህቡ ብዘይ ፍቕዲ ዓንጊሎም ዝሰዱ ሓላፊ መንገዲ ካላእት ከሰፎ ተኸሲፍና እታወዲ ዓዲ ወራዝትወ ለምለም ዓዲ ወዲ ባሻይተላ በሊሕ ወዲ ዘርእንዳ ሽም ተኽለ ጽሩይ ትውልዲ ቆልዓንዳ ተፍራሓንስ እንዲኻ ጽሩይ ትውልዲ ቆልዓንዳ ዕቕቢትወ ጽሩይ ትውልዲ ዘርእንዳ ህብትዝጊ እንዳ ምሽኩንቶ ወጽሩይ ትውልዲ በልሓደራ ከምዚ ገይሮም ንኸይትብሎም ንዓዲ ማሰኛ ተመልሰ ቀለተ ከይመጸናሕኒ ክፈዲ እሞ ዝወደይ ንኢድና ክንበካ ንዓዲ ድቂ ተሓዘልካ ኣብ ሕጽኖት ንእዲ ፈጣሪ ድማ የበኩርካ ወዲ ኢሎም ማሰበሉልሞ ከምታ ዝበልዎ ወዲ ተበኮሬ ነትበክሮ ወዶም ድማ በሪህ ዝብል ሽም አጠመቅዎሞ አሞዳታ ዓመት ምስ ገበረቲ ወዶም ጠቅሊሎም ንመንደፈራ ዓረት አተው እንብለኩም ኢዮብ ገብሩ ዘሪጋ ክፍለ ሰራዊት 16 10 ተስፋ ማርያም ካብንባት ካላ ናብ ዝለኣኸልና ብሂላት ክንሰገር ፈረሰኛ ክሃድም እግረኛ እንታይ ደው ኣበሎ ፈሪሆም እምኒን ተወርወሩ ዝብወፀ ኻብድሩ ፍቶ ጽላ ቅጫ ዳጉሻ ኣብላ ግራት ብደረቱ መንደቕ ብሰረቱ ይፍለጡ ጎረሮ ዝውሕጦ ኢድ ይፈልጦ ጓል ዓድኻ እንተ እተኻ ያ ሰበይትኻ انت فتحك يا حبتخا قدف ودل كيك اتوب قدل قدب وراري عم بطا تمراري منقس تسفى مريم بزيكازي نزحت صار وقعي لي اخلنا له حدا من قلاوت زخون السبعي ناتوم قربيتو بون كقلون كلو سمعام بون فلحك سابت وردكا يكتاتلوم نبري كابو تبقسو عطم قزاد حند حديركم مسبلهم اتوم ابو زنبرو ممصو زي تبرهم يوم زنبرو نسمخا مسجن اتو مسبلو جزا اتيو كوف بلا بدحرزي عول كلا انت جبركم بيلنا انامبر صالسيتيا مسبلو دحا زي ما عايز خلني بيلو نتابون تقبلهم طعم ما بيلوخا وا زاناتكم بونسي ناي غزانا اوليا بلوم يبحال نمسجن منقس تسفى مريم كم من حدار من معبال عقم السب منيستر مكلخال انبات كالله زخبركم تخطاتلتي مدبيه القدامات نلومي زدالنا يتحستو عبد نزازم زنا عالمنا عب كبير شغلو تاوديقو زلو حمام فيروس كورونا نمكلخال زكا لنا نكبر إنا بدنا نسرابت أدلاو مدب يونا صبرام كملوم بزحنا سلام يرخبنا سلام